ሰላም ሰላም ሰላም፣ ከመይ ቀኒኹም? ኣብ ዘዘለኹሞ ሰሰናይ እንዳበልኩ ግዜኹም ከይወስደልኩም ናብቲ መግቢ ከብለኩም። ናይ ሎማዓንቲ ከዓ ሓድሽ ሒዘልኩም መፅእ ኣለኹ። ጥዕምቲ መግቢ እያ። ነዚ ትመስል ረሰፕቲ ብዝፅሒፍና ኣለና ኩሉ። ካብዚኣ እንዳረኣኹም ኩለን ኣንቢብኩም በብደለኹም ክትርጉሞ ትኽእሉ፣ ከተተርጉሞ ትኽእሉ ኢኹም። ሕጂ ሽጉርቲ መትር ኣለኹ። ከምዛ ትርእዩ ዘለኹም ሓፂበ ቀሪፈ ቀሪበዮም፣ እንታን ግዜኹም ከይወስደልኩም ኢለ። ከምዚኣ ጌርና ከዓኒ ኣብ ባዴላ ጌርና ሕጂ ዘይቲ ገይረ ክቐልዋ እየ ማለት እዩ። ከምዛ ትርእዩ ዘለኹም ሕጂ ከዓ ማይ ዝሑል ወስድ ኣለኹ። ንድንሽ ትኾነኒ መሕፀቢ ድንሽ ቀርፍ ኣለኹ። ከም ትርእዩ ዘለኹም ተዓቐን ኩሉ ኣብኡ ፅሒፍናልኩም ኣለና። ካብኡ እንዳረኣኹም ትገብርዎ፣ ብዙሕ ተደሊኹም ከዓ ብዕፅፊ ናቱ ትወስዱ ማለት እዩ። ሕጂ እቲ ጉዕ ከዓኒ ክልተ ጉዕ ሓፂበ ኣምፅአየን ውሽጢ የፅርየ ኣለኹ። ከምዛ ዝገብራ ዘለኹ እንዳረኣኹምኒ ምሳይ ልክዕ እንድሕር ደኣ ሰሪሕኩም ኩላ ክትመፃልኩም ትኽእል እያ። ልክዕ ከምኣ ብጣዕሚ ጥዕምቲ እያ እታ ምግቢ። ከድኩም ኣብ ደገ ከም ድላይኩም ኣዚዝኩም ክትበልዑ ትኽእሉ፣ ደፊርኩም ኣብ ገዛኹም ድሕር ሰሪሕኩም ጥዒምኩሞ። እዚኣ ከዓ ፃዕዳ ሽጉርቲ እያ፣ ምስታን ጉዕ ቅድር ኣለኹ ማለት እዩ። ኩለን ብሓንሳእ ገይረ ሕጂ በዚኣ ገይረ ሃድቀቐኒ። ብኻራ ገይርኩም እውን ተድቅቑ ትኽእሉ ማእኽሉ ምእንታን ክትሓወሰለይ ኢለ እየ። ሕጂ በዚኣ ገይረ ተን ድንሽ ክፍሕፍሐን እየ ማለት እዩ። በቲ ናይ ፈርማጆ መፋሕፍሒ ብኡ ገይርኩም፣ በቲ ናይ ኬዘ መፋሕፍሒ ገይርኩም ከምዚኣ ገይርኩም ትፍሕፍሕዎን። ምእንታን ጥሕን ዝበለ ክኸውን ኣለዎ። ቀልጢፉ ከምኡ እንተኾይኑ እዩ ፅቡቅ ዝኣቱ ኣብቲ ሓርጭ፣ ኣብቲ ንገብሮ ናይ ከምዚ ናቱ እንታይ መጠቕለሊ ኣሎ ዝረኣኹሞ ከምዚ ክኸውን ኣለዎ። እዚ ከዓ ስጋ እዩ ናይ ብዕራይ፣ ከም ዝደለኹም ወስኹም ትገብሩ ማለት እዩ። ሕጂ ርግኦ ዝኾነ ዓይነት ርግኦ ማለት እዩ ደለኩም እንቃቑሖ ትሕውስሉ። ሓር እዚ ከዓ ካዕካዕ ዓድና ዝበሃል፣ በዛ ዓዲ ከዓ ሙስካርት ጀርመን። እዚ ከዓ በርበረ እዩ፣ ካብ ናይ ዓድና በርበረ ማለት እዩ። እቲ ካዕካዕ ነቲ ጨና እንቃቑሖ ስለ ዘጥፍኦ። እዚ ከዓ ጨው እዩ። ጨው ከዓ ዝኾነ ዓይነት ትገብርሉ ደለኩም ማለት እዩ። እቲ ጉዒታ ሽጉርቲ ተቆልያ ስጋ ከዓ የእትወላ ኣለኹ። ሕጂ ቅልጥፍ ቅልጥፍ ንብል ዘለና ምእንታን ግዜ ንዓኹም ኮላይ ከይንወስደልኩም ኢልና ኢና። ሕጂ ከምዚ ኢላ ተቆልያ ፅቡቅ ምስ ተቐለወት ርኢኹም ንክፍያ 15 ደቂቕ፣ 20 ደቂቕ ከከም ጋዝካ እዩ። ድሓር ተን ድንሽ እትየየን፣ ሕጂ ካብ እተን ፐርሰሜሎ እትየዮ፣ ማጊ ቁሩብ እትየሉ ናይ ቆፅሊ፣ እዚ ከዓ በርበረ ፀሊም እዩ። ድሕራይ እዚ ክሮይስ ኩሙል፣ ኩሙል ናይ ፉል ቀመም ማለት እዩ። እቲ ናይ ፉል ኣብ ፉል ጌርና ንበልዖ ንሕና ቅመም ናይ ቁርሲ ከምኡ ትእትውሉ ክሮይስ ኩሙል። ሕጂ ከምዚኣ ጌርኩም ኩለን ትሕውስወን። ብድሮ ሰሪሕክንኦ ተሓዲርኩም፣ ኩልኹም ሰሪሕክንኦ ተሓዲርኩም እቲ ስጋ ፅቡቅ እዩ፣ ተሰማሚዑ ስለ ዝሓድር ጥዑም ይጥዕመካ። ንፅባሒቱ ዝሒሉልካ ስለ ዝፀንሕ ከዓ ከምዚ ክትገብሮ ከለካ ኣነ ብውዒ እየ ዝገብሮ ዘለኹ ንዓኻትኩም ምእንታን ክትርእይዎ ኢለ እምበር ብድሮ ጌርካ ተሓዲርካ እዩ ፅቡቅ። ድሓር ብከፍታ ርግኦ ዝገበርኩማ ከምዚኣ ጌርኩም ነታ ተጠቒላ ነበረት ሓርጭ ዘርጊሕኩም ከምዚኣ ልክዕ ዝገብራ ዘለኹ ጌርኩም ትለኸይዋ ማለት እዩ። ድሕሪ እታ ርግኦ እታ ስጋ ከምዛ ዝገብራ ዘለኹ ልክዕ። ሕጂ ስጋ ምስ ገበርኩምሉ ግድን ኣይኮነን ምልእ ክብሎ እቲ ስጋ፣ ብላዕሊ ከዓ መሊስኩም እዛ ታይክ ማለት እዩ። እታ ከምዚ ናይ ፒሳ እዩ፣ ንቕፅ ዝበለ እዩ ትገብርሉ ማለት እዩ። ብድሕሪኡ ከዓ ስጋ ክገብር እየ መሊሰ። ሕጂ ከዓ ትርእዩ ኢኹም ነዚ ምስ ለኸኽዎ። ሕጂ ከምዚኣ ጌርኩም ተን ጫፍ ጫፍ ዘለዋ ከዓ ከምዚ ተን ተረፋ ተዓፂፍኩም ግን እንዳለኸኹም ተዓፅፍወን በይነን ከይነቕፃ ምእንታን። ዳሕራይ ስጋ ትገብሩላ ከምዚኣ እንዳገበርኩም ከምዛ እንዳደራረብኩ ዝገብራ ዘለኹ ልክዕ ከም ኣደራሪብኩም ትለኽዋ ማለት ኣብ መጨረሽታ ከምዚኣ ጌርኩም ለኺኹም ትውድኡ ብደይ ስጋ ማለት እዩ። እንድሕር ክትዕብይዋ ደሊኹም ረጒድ ክትገብርዎ ደሊኹም ክትውስኽሉ ትኽእሉ ኢኹም። ረቂቕ ረጒድ ዝደለኻዮ እዩ ዝኸውን። እዚ ከዓ ኣርሲንካ ኢኻ ትፀንሕ 250 ክትእትዎ ከለኻ ብ10 ደቂቕ ወዲኡ ዝወፅእ። ከምዚ ምስ ወፀ ከዓኒ ብራውን ምስ ኮነ ከምዚ ወፂኡ ዝሑል ማይ ጌርኩም ትንስንስሉ ቁሩብ ተይ ብማይ ነስኒስኩም ልኸይ ኣቢልኩም ሽዑ ዓሽግኩሞ ትፀንሑ ንሓደ 10 ደቂቕ ምእንታን ክልምልም። ልክዕ ከም ሳምቡሳ ይጥዕም። ናይ ቱርክ መግቢ እዩ። ብጣዕሚ እያ ጥዕምቲ። ከምዚኣ ትመስል ማለት እዩ። የቐኒለይ ኩሉ ሳፖርት ትገብሩኒ ብጣዕሚ እየ ደመስግነኩም። ላይክ፣ ሳብስክራይብ፣ ሸር ከዓ ኣይተቋርፁ ኢኹም። ብኣኹም እየ ደዓቢ። እንዳመስገንኩ እየ። ብሩኽ መግቢ ግበረልኩም።